ስኽራን ማይ ሓደ ሰብ ኣብ ኣካላቱ ዝርከቡ ትሕዝቶታት ተዳኺሞም ስርሖም ዘቋርጹሉ ደረጃ ክሳብ ዝበጽሑ ብብዝሒ ማይ ክሰቲ እንከሎ ዝኽሰት ተርእዮ እዩ። ልዕሊ መጠን ማይ ምስ እንሰቲ ኣካላትና ዝጥቀመሎም ኤሌክትሮላይትስ ዝተባህሉ ካብን ናብን ዋህዮታት ኣካላትና ፈሳሲ ኣብ ዘመላልሱ ባእታታት ዘይሚዛናውነት ዝፍጠር እዩ። እዚ ዘይሚዛናውነት ድማ ሃይፖናትሬምያ ናብ ዝተባህለ ኩነት ወይ ደረጃ የብጽሕ። ዝበዝሕ እዋን ኣብ ስኽራን ብማይ ብምዝቕባብ ወይ ሃይፖናትሬምያ ሓደጋ ሞት ከስዕብ ዝኽእል እዩ። እዚ ዓይነት እዚ ሓደጋ ዘጋጥሞ ሰብ ቀልጢፉ ናብ ሕክምና ምስ ዝኸይድ ብሓገዝ ኢንፊውጅን ዝድፍኡ ኤሌክትሮላይትስ ከም ዝወሃብ ይግበር እሞ ብድሕሪ እዚ ብቐጥታ ክሓዊ ይኽእል። ብዘይካዚ ብብዝሒ ብምርሃጽ ካብ ኣካላትና ብዝተፈላለየ መንገዲ ብብዝሒ ፈሳሲ ብምውጻእ ዝተናውሐ ናይ ጸላም ከብዲ ወይ ድማ ሕማም ኩሊት ምስ ዝጸንሓና እዚ ሓደጋ እዚ ክኽሰት ይኽእል። እዚ መጠን ኤሌክትሮላይትስ ኣብ ደም ንዝሰርሖ ስራሕ ዘይሚዛናውነት ስለ ዝፈጥረሉ ክኽሰት ዝኽእል ካልእ ገጽ ስኽራን እዩ። ጠንቂ ናይዚ ሕማም እዚ ከቢድ ዕንወት ዋህዮታት ደም ዘስዕቦ ልዑል መጠን ሶድዮም ዝተባህለ ማዕድን እዩ። ከም ውጽኢት ስርሑ ድማ ጸቕጢ ደም ይሕሉን ጭዋዳታት ብግቡእ ስርሖም ንኸካይዱ ይሕግዝን። ዋህዮታት መጠን ዝርግሐ ሶድዮም ኣብ ኣካላትና ብፍጥነት ይቆጻጸሩ። ኣብ ውሽጢ ዋህዮታት ዝያዳ ኤሌክትሮላይትስ ክህሉ እንከሎ፣ ካብ ዋህዮ ወጻኢ ድማ ዝያዳ ፈሳሲ ኣሎ። ዋህዮታት ንመጠን ሶድዮም ኣብ ኣካላትና ንምቁጽጻር ካብን ናብን ማይ የጓዓዕዙ። ስለዚ ሓደ ሰብ ብብዝሒ ማይ፣ ብፍላይ ድማ ኤሌክትሮላይት ዘይተሓወሶ ማይ ክሰቲ እንከሎ፣ ዋህዮታት ነቲ ዝተወሰኸ መጠን ሶድዮም ክጻወሩ ይሽገሩ። ብማይ ዝስዕብ ስኽራን ካብ ሰብ ናብ ሰብ ክፈላለ ዝኽእል እኳ እንተኾነ፣ ኣብ መወዳእታ ግን ስኽራን ማይ ምስ ኣልኮል ዘመሳስሎ እዩ። ምልክታቱ ድማ ተምላስ፣ ጽውርውር ምባል፣ ዓቕሊ ምጽባብ፣ ዝተፈላለዩ ኩነታት ኣእምሮ ሕማም ወይ ከኣ ሄዴክ፣ ድኻም ወዘተ እዮም። ስለዚ እዩ ኸኣ ስፖርተኛታት ኣብ ግዜ ምንቅስቓስ ወይ ልምምድ ይኹን ካልእ ፍጻመታት ስፖርት ማይ ክሰትዩ ዘይፍቀደሎም።